ኦኬ፣ ደሓን። ጸገም የብሉን። ኣብዚ ኮይና ንዕልል። ሕራይ። በረኸት ብዛዕባ እቲ ኢዱ ደም ተጸይቑ ክሃድም ዝረኣዮ ሓበሬታ ሂብኩም ነይሩ። እወ፣ ጽቡቕ ኣለኻ። ነቲ ወዲ ረኺብናዮ ነይርና። ኣበይ? መዓስ? ተኾንኩም ከ ሓበሬታ ዘይትህቡ? ፖሊስ፣ ሓቂ ዘረባ፣ እቲ በረኸት ዝብሎ ዘሎ ወዲ ንዓይ ዓርከይ መተዓቢተይ ኮይኑ እዩ ጸኒሑ። ዋው። እሞ ንዓኻ መተዓቢትኻ ስለ ዝኾነ ከምኡ ይገብር ኢልካ ዲኻ ትኣምን? ከምኡ ማለት ኣይኮነን። ኣነ ግን ንኽልቲኦም ኣራኺበዮም ነይረ። በረኸት 100 ካብ 100 ኣይኮነን ርግጸኛ ዝኾን ዘሎ። ከመይ? ምስ ኣራኸብክዎም ጥርጣሪኡ እንዳረሓቐ እዩ ከይዱ። ስምዓኒ፣ እዚ ናይ ፖሊስ ጉዳይ እንድዩ። ንስኻ ከም በዓል ጉዳይ መጠን ክኸሶ እየ እንድሕር ኮንካ ትኸሶ። ንሕና ኸዓ ግቡእ መርመራ ንገብረሉ። ምስዚ ጉዳይ እዚ እንተ ደኣ ንዕኡ ምትሕሓዝ ከም ዘለዎ ኣረጋጊጽና፣ ባዕልና ኸዓ ግቡእ ስጉምቲ ክንወስደሉ ንኽእል ኢና። ብዘይ ብኡ ንበረኸት ኣብ ዝረኣኻዮ ሓብረና ኢልና ኣለና። ስለዚ ብቕልጡፍ ክተራኽበና ኣለካ። ጸገም የለን፣ ከራኽበኩም እየ። ዓርከይ እንዲኻ ዝበልካኒ። እወ ዓርከይ። ስለዚ ከተራኽበና ትኽእል ኢኻ። ጸገም የለን፣ ደዊለ ሒዘዮ ክመጽእ እኽእል እየ። ኦ፣ ጽቡቕ። ስለዚ ኣነ ቤት ጽሕፈት ኣለኹ። ሒዝካዮ ምጻእ። ሕራይ ፖሊስ፣ ሒዘዮ ክመጽእ እየ። መርሓባ። እሺ። ሰላም መዓልቲ። ደሓን ኪድ። ማማ፣ ማማቲ። ኣቤት ድዩ ጓለይ? ሓደ ነገር እንድየ ክሓተኪ ደልየ። ፈሪሐ ኸኣ። ግን ግድን ክሓተኪ ኣለኒ። እዋእ። ድዩ ጓለይ? ሎሚ እንታይ ድዩ ኮይንኪ? ሕተትኒ። ኣዴኺ እንድየ። ንዓይ ዝሓተትኪ ደኣ ንመን ክትሓቲ? ድላይኪ ሕተትኒ። እስኺ ምሽ ምሸት ምሸት ኢኺ ትሰርሒ? እዋ። ኣነ ኸኣ ከም ናትኪ እኮ እየ ክሰርሕ ደልየ። ክሕግዘኪ ኢለ እኮ እየ ማማይ። እዋ። ኣነ እንታይ ዘጉደልኩልኩም ነገር ኣሎ ድዩ? ማማይ ወላ ሓንቲ የለን። እሞ እንታይ ጌርኪ ዲቪ ጓለይ? እወ፣ ግን እስኺ ምሽ ክንዲ ኣቦን ኣዶን ኬንኪ ተዕብይና ኣለኺ። እዎ፣ ዲቮ፣ ሎማዓንቲ እምበር ዶ ንስኺ ኢኺ? ካበይ ካበይ ክተምፅኦ ዘለኺ እዚ ዘረባ? ስምዕኒ እሞ ዲቮ ጓለይ፣ ንስኺ ሕጂ ትምህርትኺ ጥራይ ክትገብሪ ዘለኪ። ሕራይ ዶ? ናይ ስራሕ ነገር ከኣ ባዕለይ ኣለኹዋ። ብዛዕባ ዝኾነ ነገር ክትሓስቢ ኣይደልየክን እየ። ሕራይ? ሰጥ ኢልኪ ትምህርትኺ ጥራይ ትገብሪ። ኣነ ትምህርቲ ተነፊዐ ጥራይ ክሕጎስ ዝኽእል። ኣነ ግን ሰሪሐ እኮ ክሕግዘኪ ሓሲበ ማማየ። እውይ። እስማ። ኣቲ ዲቮ፣ በጃኺ ኢለኪ። ድሕሪ ሕጂ ብዛዕባ ስራሕ ዶ ገለ ዶ ክትሓስቢ ኣይደልን እየ። ውራይ ትምህርትኺ ጥራይ ግበሪ። ሕራይ ዶ? ዝደለኻዮ ነገር ከኣ ንዓይ ትሓትኒ። እንታይ ዶ ጉደልኩም እየ? ወላ ሓንቲ። ኣቲ ዲቪ ጓለይ፣ ኣነ እኮ ንዓኹም ኢለ እየ ዝነብር ዘለኹ። በጀካኹም ወላ ሓደ ነገር የብለይን። ንስኹም ህይወተይ ኢኹም። ዲቪ ጓለይ፣ እስኺ ኸኣ ሕጂ ትምህርትኺ ጥራይ ንፍዒ። ሕራይ ዶ? ብዛዕባ ስራሕ ገለመለ በጃኺ ካልኣይ ግዜ ከይትደግምያ። ግን ማማ ምሸት ምሸት እንታይ ኢኺ ትሰርሒ? እዋ፣ ዲቮራ። ኢታ ግዙ ዓርከይ፣ ደሓን ዲኻ? ሸበድበድ እኮ ኣቢልካኒ። ደሓን እየ ሞሲ። እስኻ ዓርከይን መታዕቢተይን ኢኻ። ጽቡቕ ኣለኻ። ግን እዚ ናትካን ናይ በረኸትን ነገር ኣብ መዕለቢኡ ከነብጽሖ ኣለና። እምባ፣ ሽግር እዩ ወዲ። ኣብ መዕለቡ ዳ ብቐዳማይ ምሽ ኣብጺሕና። ሕጂ ኸ እንታይ ረኺቡ ካልእ ነገር ኢልካ? ንሱ ወላ ሓንቲ ዝበለኒ የለን። ጓል ሓፍተይ ኣብ መቓብራ ኮይና ትኸሰኒ ኣላ ሞሲ። ሞሲ፣ ስለዚ ንስኻ ንጹህ ምዃንካ ትኣምን ዲኻ? እዋ። ኣነ ደኣ እወ፣ እወ ንጹህን ፈረቓን ከማን። እንታይ ደኣ ብኣይ ተጠራጢርካ? ብኣኻ ተጠራጢረ ኣይኮንኩን። ግን ኣነ ከዕርፍ ተኾይነ ብሓንሳብ ክንከይድ ኣለና ናብቲ እንዳ ፖሊስ። እዚኣ ኸኣ ጽብቕቲ። እንታይ እሞ ሽግር ኣለዎ? እዋ። እንዳ ፖሊስ ኣይኮነን ዋላ ናብ ካልኣይ ንኸይድ? ሞሲ፣ እቶም ፖሊስ ንመርመራ ቀርብ ኣለዎ ስለ ዝብሉ እንደለዉ ምሳይ ክትከይድ ኣለካ። እሞ እንታይ ጸገም ኣለዎ? ንዓናይ እንዶ ሕጂ እንታይ ንኸም ኢልካ ኢኻ ጸዊዕካ ንሓቂ? ጽቡቕ፣ ብሓንሳብ ክንከይድ ኣለና። ኧረ ጸገም የብሉን፣ ንስኻ ጥራይ ተረጋጋእ። ኣነ ኸማነይ ካብቲ ትብሎ ዘለኻ ዋላ ገለ ብቐዳማይ ኮሚታት ምስ ተዛረብኩም እኮ ደስ ኣይበለኒ። ምኽንያቱ ሓደ ዓጃው ሰብ ኢልኒ እንዲኻ ኣብ ኩሉ በጺሕካ ዘለኻ። ጸገም የብለይን ዝዓርከይ። ናቱ ነገር ግደፎ። ኣነ በዚ ናይ ጓል ሓፍተይ ነገር ኩሉ ነገራተይ ተናዊጹ ዘሎ። ክዕርፍ እንተኾይነ እሶም እቶም ፖላይስ ድብልዎ ነገር እየ ክኽተል ዘለኒ። ስለዚ ምሳይ ሓቢርካ ክትከይድ ኣለካ። ዝዓርከይ። ንጹህ ኢልካ እንዲኻ ትኣምን? ኣታ ኣነ ዳ ንጹህን ፈረቓን ምሽ ይብለካ ኣለኹ። እንታይ ደኣ ኮንካ? ጽቡቕ በቃ ሞሲ፣ ብሓንሳብ ክንከይድ ኢና። ንመርመራ ስለ ዝደልዩኻ ኣብኡ ምስኦም ትዘራረብ። ሕጂ ግን ንዓናይ። ግዝባ ዓርከይ፣ እዛ ሓሳባትካ ማራ እያ ነድኒቐ። ምኽንያቱ እዚ እኮ ቀሊል ነገር ኣይኮነን። ብቐዳማይ እታ ወዲ ሓሳባታ ይርደአካ፣ ዘረባኣ ገለገለ እዩ እምበር፣ ዋላ ንዓይ ከምኡ ምስ በልካኒ እኮ ተሰሚዕኒ። ኣነ ደይኮንኩን ንዓናይ ናብ ሕጊ ንቕረብ ዝበልኩ። እሱ ግን ኣብዩ። ሕጂ ኸማነይ ደውለሉ፣ ሰለስቴና ብሓንሳብ ተኸድና ይመርጽ። ጸገም የለን። እሱ ምስኦም ተመላሊሱ ብዙሕ ግዜ ቃሉ ስለ ኣንታ ዝሃበ ወንጂሊኒ እኮ ኣብ እዩ ንዓይ ኢዶም እዩ ዘሎ እሱ። እስኻ ግን ምሳይ ክትከይድ ኣለካ እብለካ ኣለኹ። ኣታ ባኢሲ። ሙሲ፣ ኣባኻ ጥርጣረ ሃልዩኒ ይኮነ፣ ግን ሕጊ ዝብሎ ክነማልእ ኣለና። ጽቡቕ እካ ኢኻ ዘለኻ እብለካ ኣለኹ። ትዛረቦ ዘለኻስ ኣነ እውን ሓሲበ እየ ዝነበርኩ። ምኽንያቱ ኖርማል ነገርሲ ኣይኮነን፣ ሓቂ? በቃ ጽቡቕ፣ ጽቡቕ ሞሳ ሓወይ፣ ክንከይድ ኣለና። ኧረ ጸገም የብሉን። ጽናሕ እሞ ሓንሳብ። ኣነ ኣጋጣሚ ሸበደበድ ኣበልከ እየ ወፂአ ካብ ገዛ። ነታ ቆልዓ እሞ ክነግራ፣ እቶም ቆልዑት ምሸት ምሸት ስለ ዝጽበዩኒ። ድውለላ ኣለኒ። ደውለላ፣ ጸገም የለን። ሕሳብ ዲቡ ጓለይ፣ ድሕሪ ሕጂ ከምዚ ዓይነት ሕቶታት ግደፍዮ ኢኺ፣ ሕራይ? ኣነ ብኸምዚ ወዲ ከምዚ ነገራት ክትጭነቒ ኣይደልን እየ። ሕራይ ዶ? ኣነ ግን ናይ ምሸት ዌተር እየ ትሰርሕ። ማማ፣ እንታይ ማለት እዩ ናይ ምሸት ዌተር? እዋይ፣ ዲቡ ጓለይ። ናይ ምሸት ዌተር ደኣኒ ከምዚ ኣብ ባር፣ ኣብ ናይ ሬስቶራንት፣ ኣብ ናይ ካፈ፣ ኣብ ዌተር ትሰርሕ ማለት እዩ። ሰባት ተሳሲ። ከምኡ እየ ትሰርሕ። ማማ፣ ሕጂ ንስኺ ካብዚ ኩሉ ክትብልኒ ዝጸናሕኪ ኣበይ ትሰርሒ? ዎ፣ ሓቀይ ሎማዓንቲ ናይ ስርሐይ መጽናዕቲ ክትወስዲ ውዒልኪ ሓቀይ? ሙሉእ ምሸት ክትጥምትኒ እንደምሰኺ? ኣነ ደኣ እሞ ሰብ የስተኣናግድ። ማማይ፣ ኣነ ምሽ ጓልኪ እየ። ወይለከ፣ ደይሰምዖ ዘይብለይ ኣነ። ኣቲ ዲቡ ጓለይ፣ ሎሚ እንታይ ዲኺ ኮንኪ? ጓለይን ፈረቓን እዎ። ግን ኣይተፍቅርንን ኢኺ። በስመ ኣብ። ዋ። ዲፈይ፣ እንታይ ዶ በዲለኪ እየ ሕጂ ኸ? እንታይ ገይረ ክተሳቕየኒ ኣለኺ ደኣ ሎማዓንቲ ምሸት? ምሽ ኣደ ንወሉዳ ብጣዕሚ እያ ተፍቅር እዩ ዝብል መጽሓፍ ቅዱስ። እወ፣ እወ፣ ኣነ እሞ ንዓኺ ብጣዕሚ እንድየ ዘፍቅረኪ። መን ደኣ እዩ ክነጊርኪ ከምኡ ከም ዝብል? ብቐዳማይ ምስ ኣቦሓጎይ ናብቲ ቤተ ክርስቲያን ምስ ከድና፣ እቶም ጥዑም ድምጾም ኣባ ቀሺ ከምኡ ይብሉ ነይሮም። ጥዑም ድምጾም እወ። እወ፣ ሓቆም ኣለዉ። ኣነ ኸኣ ንዓኺ ካብ ልቢ እየ ደፍቅረኪ። ሓራይ ዲቪ ጓለይ? መን ደሎኒ እዩ ብጀካኹም? ንስኹም ከ ኢኹም ሕሉበይ ንጽፈይ። ንስኺ ከኣ እሞ በኹሪ ዓይነይ፣ ብሌን ዓይነይ። ብጣዕሚ እየ ዘፍቅረኪ፣ ሕራይ እዛ ጓለይ። ሕራይ ማማ። ኣጆኺ ጥራይ ንስኺ የሐጉስኒ። ኣብ ትምህርትኺ ክትሐጉስኒ ኣለኪ። ናይዚ ኮፍ ኢልኪ ዝነበርኪ ኣዋርሕ ሕጂ ተማልስየን ኣለኪ፣ ሕራይ? ሕራይ ማማ። ኣውርድያ በልታ ጀበናኺ። ከምዚ ኸማይ ሲንግል ሰባት ኣለኹም ዶ? ኣለኹም ዶ? ደሃይኩም ክገብር ኢለ እየ መፅየኩም ዘለኹ። እዚኣ ትርእይዋ ዘለኹም ኦራት ሌክዠር ጨና ትበሃል። እዚኣ ጨና እዚኣ ተደሊኹም ንገዛኹም፣ ተደሊኹም ንኽሽነኹም፣ ተደሊኹም ንሽቓቕኩም፣ እንተደሊኹም ከዓ ከምዛ ጣዕዳ በልኳ ሪኹማ ንጫማኹም፣ እንተደሊኹም ንነብስኹም፣ እንተደሊኹም ንኽዳውንትኹም፣ ብፍላይ እዞም ሲንግል ማለት እዩ ንዓኹም ክረድእ ኢለ እየ መፅየ ዘለኹ። እዞም ሲንግላውያን ኦራት ሌክዠር ጨና እንድሕር ተጠቂምኩም ተሰቲርኩም ማለት እዩ። ምኽንያቱ እንሻላ ሽጉርቲ ምትር ምትር ኣቢልና ክንከይድ ኮለና ሲ ሽጉርቲ ሽጉርቲ ንጨንዋ የህስስ ኣቢልና ኣጥፍእ ኣቢልና ኣለና። ካብቶም ዓበይቲ ጨናታት ናይ ዓለምና ንፈልጦም ጥማዕ ኮይኑ ከምዛ ጥማዕ ወርቂ ጥማዕ ኮይና እያ መፅያ ዘላ። ስለዚ በዚ ንገድፈልኩም ኣድራሻና ወይ እውን በዚ ንገድፈልኩም ዌብሳይት ረኺብኩም ክትእዝዙ ትኽእሉ ኢኹም። ከይሓልፈኩም ብእውነት ሲንግላውያን ከምዛ ናተይ ስትር ክትብሉ ኦራግ ሌክዠር ጨና ይኹን ምርጫኹም። በጃኹም ኢለኩም ባባ ሳህለ፣ መፈጠርና እኮ ጸሊእና። ብዝገበርናዮን ዘይገበርናዮን ሓጢኣታዊ ጉዳያት ኮለል ክንብል ፀሓይ ዓሪባትና። ኣነ ሕጂ ኣብዛ ጽርግያ እየ ተሰጢሐ ዝውዕል። ዓሚል የብለይ፣ ካስትመር የብለይ። እቲ ሰብሲ ኮነ ኢሉስ ብእግሩ ኸይድ። ኣብ ከምዚ ኢና በፂሕና። እዚ ምጽኣት ዝበሃልሲ ብኸምዚ ዶ ኸውን? ሓቅኻ፣ እግዚኣብሔር ኣዛሪብካ። ከቢድ እዋን እዩ፣ ጥንቃቐ ዝሓትት እዋን። ካብ ምስልና ዝረሓቐ፣ ደበና ዝዓሰሎ ጣቓ ዝኾነ እዋን እውን። ኣይጸላም እኳ እዩ ደሎ እዚ ግዜ። ጥንቅቑ በሉ እዞም ደቀይ። እምኒ መሲልኩም ዓፍራ ከይትረግጹ። ኣነ መቸም ብዝተኻእለኒ መጠን ጽዒረ እየ። ሳራ ግን ንዓይ ጽቡቕ ኣይገበረትንን። ወላ ደዊላትለይ ኣይከዳን እየ። ጌጋ። ቀቢጸያ እየ፣ ቀቢጸያ እየ። ጌጋ፣ ጌጋ በረኸት ወደይ። ሳን ፍራንቺስኮስ ካብ ከረድኡንስ ክርዳእ ድዩ ዝበለ? ሕጂ ኸኣ ንሕና ንሓውናን ንሓፍትናን ከነረድእን ክንርዳእ እንተዘይክኢልና ደኣ እንታይ ትርጉም ኣለዎ? ንሱ ሓቂ ኣለኻ፣ ብዓይኒ ሕልና ማለትካ እዩ። ካወዳኣኒ ዝወደይ። ሳራ ማለት እኮ ሓፍትኻ ማለት እያ። እስኻ ዘይስማዕካያ ደኣ እሞ መን እዩ ከስምዓ? ስለዚ ዝወደይ ዓርኪ መዘና ዘይከም ሎሚ ቀደም ክቡር እዩ ዝነበረ። እንተ ሎሚ ግን ተሰኩፉ። እዋ፣ በዓል ሳራ ዓርኪ መዘና ባይታ ኣዝቢጠኖ። ብዛዕባ ሳራ እሞ ረብሪብና ኢና። ደሓን ንግደፎ፣ ናብ ካልእ ዘረባና ንእቶ። ናይ ሳራ ፍሉይ እዩ። እንታይ ከ ደኣ ሓዊኻ ዲኻ ደኣ በዚ ገዛውትና ክትመላለስ ርእየካ? ብኸምኡ እኳ ናይ ጎቲተ ንዓ ቡን ስተ ኢለካ። እምበር ጾም ምድርሲ ጸይምካ ኢኻ ትኸውን። እወ ሓቅኻ። ሕጅስ ደሓን እየ። ኣብዚ ፋርማቻ እየ ጸኒሐ ቤንሽሊና ክውጋእ። ወዮ ደኣ እቲ መድሃኒት ስለ ዝኾነ እንዲና ደኣ ስዒርና ዘለና እምበር ሎሚ ዶ ሰብሲ እምበር ኣብ ጽሟን ስግዳን እዩ ደሎ። ጽቡቕ፣ ጽቡቕ፣ ባሳለ፣ ጽቡቕ። ርኢኻ በረኸት ወደይ፣ ኩሉ ሰብ ብማዕረ ጅግና ክኸውን ኣይክእልን እዩ። ንሕና ደቂ ሰባት ከኣ ሓደ ሓደ ግዜ ንነብስና ንጋየሻ ኢና። ከመይ ማለትካ እዩ ባባ ሳህለ? ሰብ ዶ ኣብ ነብሱ ጋሻ ክኸውን እዩ? ኣይግበሮ እምበር ይህናይ ደኣ። ካብ ነብስኻ ምጋሽ ዝኸፍእ ኸ እንታይ ኣሎ? ስማዕ እስከ በረኸት ወደይ፣ ሕጂ ሳራ ጓለይሲ ንነብሳ ትፈልጣ ዶ መስለካ? ኦይ፣ ኣይትፈልጣን እያ። እሳስ ገሻ እያ። እሳ ገሻ ንዓና ኣግሻትና እያ። ናይ ሳራ ገዲፍካ ተዛረብ። ጽቡቕ ዝወደይ። በል፣ ሰብ ንነብሱ ከም ዝጋየሻን ካብ ነብሱ ከም ዝገይሽን እንተ ደኣ ተረዲእካ፣ ንሳራ ጓለይ ንኸተረድኣ ክጽግመካ ኣይክእልን እዩ። ተስፋ ዝበሃል ከይትቖርጽ። ተስፋ ምቑራጽ ማለት ክሓዊ ዘይክእል በሰላ ቀታሊ ሕማም እዩ ዝወደይ። እሞ ሳራሲ፣ ባባ ሳህለ፣ ብናይ ኩላትና ሓገዝ እያ ደው ክትብል ትኽእል። ነታ ነብሳ ክትረኽባሲ ብናይ ኩላትና ሓገዝ እምበረ ብናይ ዓርከ መዘና ኣይሰርሕን እዩ። በይንኻ ረኺብካያ ከም ኣቦ ኣይሰርሕን እዩ። ከም ኣደ እውን ተረኺባ ኣይሰርሕን እያ። ሕጂ ናይ ኩላትና እዩ። ናይ ኩላትና ምትሕብባር ኢና ንሳራ ሰብ ንገብራ። ኣብ ነብሳ ከም ዘይትገይሽ ንገብራ ማለት እዩ። ደሓር ከኣ ነብሳ ተትፈልጥሲ ንዓይ ዶ ትለኻኽመኒ ኣላ? ኩላትና እኳ ኢና ካብ ነብስና ገሽና። ሰብኣይ ሓያል እያ። ርኢኻ በረኸት ወደይ፣ ናይዚ ዓለም ነገር ኩሉ ሓላፋይ እዩ። ኩሉ ኸኣ ገዲፍናዮ ኢና ንኸይድ። ወዲ ሰብ ከኣ ብዛንታ እዩ ዝነብር። ዛንታ ኸኣ ሰብ እዩ ዝሰርሖ። ስለዚ ጽቡቕ ግብሪ ተራፋይ ስጋብ ዝኾነ ጽቡቕ ንግበር፣ ጽቡቕ ግበሩ እዞም ደቀይ። ንጠፋእ፣ እንታይ ደኣ እሞ ክንገብር? ንዓኹም ኢልና ንጽዕር። እምበር ሳራሲ ፍጹም ፍጹም ከም ሰብ ኣይትሓስበንን እያ። ወረ ንዒቓትኒ እያ። ከምዛ ሳንቲም እያ ትርእየኒ። እቲ ክምዕዳ ከለኹሲ ከምዚ ክላሲካል ደርፊ ደስምዓ ዘለኹ በዚኣ ኣትያስ በዚኣ እያ ትወጽኣ። ከም ሳራ ድኽምቲ ፍጥረት ርእየ ኣይፈልጥን። ደሓን፣ ደሓን፣ ደሓን ዝወደይ፣ ደሓን። ንዓኣ ከ መን ዋጋ ምስ ሃባ እዩ? ደሓር ንስኻ ኸኣ ለባም እንዲኻ። ለባም ሰብ ከኣ ዘረባ የድልየኒ እዩ። እቲ ምንታይሲ ካብ ብዙሕ ምዝራብ ብዙሕ ምስማዕ ስለ ዝፈቱ። ኣታ ባባ ሳህለ ተብዝሓልና ኣለኻ። ናትካዩ ዝወደይ። ንሰብ ከኣ ናቱ ተሃብካዮ፣ እቲ ሰብ ይሕጎስ፣ ፈጣሪ ከኣ ደስ ይብሎ። እወ፣ ግን በዓል ሳላስ ርድኦ ዶ? እምበር ማማ ገነት ቀጻሊ እያ በቃ ኣብ ዝረኸበትኒ፣ ኣንታ ለባም፣ ኣንታ ርህሩህ፣ ኣንታ ወረጃ እያ ትብለኒ። ሓቂ ተዛረብ ኢልዋ። ስማዕ እስከ ብሩኽ ወደይ። ኣቤት ባባ ሳህለ። ባባ ዝበለካ ኣባ ሓጎይ ይበልካ ዝወደይ። እዛ ምርቓ ደኣ ከመይ እያ? ማለተይሲ፣ ምስ ኣሜን ድያ ክትምደብ ወይ ምስ ምንታይሲ ኣይተረድኣትንን። ማለትሲ ጽንክር ኢላ እዛ ትግርኛ። ብዝኾነ ኣሜን ኢለ ኣለኹ። ንዕጸዋ። እዚ ዘለናዮ ግዜ ከቢድ ግዜ እዩ። እዋኑ እዋን ጾምን ምሕረትን ግዜ እዩ። እዚ ኸኣ ንዓና ከም ዓቢ ግብረ ምሕረት ዝተዋህበና ግዜ ስርየተ ሓጢኣት እዩ። ኣብራኽና ተንበርኪኹ፣ ክሳድና ኣጎንቢስና፣ ብሕቖና እናሰገድና፣ ልብና ድፍእ ኣቢልና፣ ከስዕና ከይጸገበ ንፈጣሪ ክንልምን፣ ክንምሕጸን ክንሰግድ ዝተዋህበና ግዜ ዓቢ ጾም፣ ጾመ ሮሞዳን እዩ። ኣንታ ባባ ሳህለ፣ ክንድዚ ዓይነት ናይ ኣቦነት ምኽሪ ክህልወካ ወይ ክትዛረብ ኢለሲ ፈጺመ ኣይሓሰብኩን። ዝዓበየ ጌጋይ ከኣኒ ብመንገዲ ሳራ ገይረ ነታ ስድራ ስለ ዝወስዳ ነበርኩ እኳ እየ። ኣንቱም፣ እዛ ስድራ እዚኣስ ብዙሕ ቅያ እዩ ዘለዋ። ኣነ ደኣ እሞ ንሳራ ነጢረ ናባኹም ደይመጽእ ደኣኒ። ኣይ፣ ካብዚ ዝዓቢ መልእኽቲ እሞ እንታይ ኣሎ? እዛ መልእኽቲ እዚኣ፣ እዛ ኩላ መንእሰይ ተትሰምዓ ነይራ፣ ብትኽክል ዘመንና መጸበቐ፣ ግዜና ምጠዓመ። ብእውነት። ኣይ፣ ንዓሳራ ኣባላሸኖ። ንዓሳራ እኔና ኣባላሸኖ። ኣካይዳ ኢኻ። ኣይ በረኸት ወደይ፣ ኣይ ናይ ኩሉ ጾመ ጉዕዞ እንድዩ። እስላምናን ክርስትያናን ብሓንሳብ ብልቢ ይቕሬታን መንፈሳዊ ኣእምሮኣዊ ዕቤት እንወስደሉ ጾም እንድዩ። ባባ ሳህለ ግን እቲ ዘረባኻ፣ እቲ ምኽርኻሲ ከምዞም ናይ ቀደም ናይ ኣቦታትና መማህራን ከምኦም ኮንካ ተሰሚዕካኒ። ብእውነት መሊስካኒ በቃ። ተመሊሰ እኳ እየ ጸኒሐ። ጽቡቕ ኣለኻ ዝወደይ። ካብ ምህሮስ ኣእምሮ ድዩ ዝበሃል? ደሓር ንባዕሉ እቲ ግዜ እውን መምህር እዩ። ኣይ ቅድሜኻ እምበር ኢና ጸሓይ ርኢና። ባባ ሳህለ፣ ክንደይ ቅድሜና ጸሓይ ዝረኣየት ኣላ እንዶ። ቀደም ደኣ መምህር ናይ ስነ ፍልጠት እየ ነይረ። ግን ክሓተካ እንዶ በረኸት ወደይ። ሕተተኒ ባባ ሳህለ፣ ሕተተኒ። ካብ ኩሉ ምሳኻ ምዕላል ማራ እዩ ኬፍ ሂቡኒ ዘሎ። እዋእ፣ ሓሚምካ ከም ዝድዕለልካሲ ብጥዕናኻ ተዝረኽበካ ነይረ እሞ ኸኣ ግደፎ በቃ። ስራሕና እኮ ረሲዕካና። ተጀማምረካ ኣላ፣ ተብለካ ኣላ። በል ስማዕ እስከ ዝወደይ። ንወዲ ሰብ እቲ ዝዓበየ መምህሩ መን ኢልካ ትሓስብ? ዋይ፣ ኣነ ደኣኒ ናይ ወዲ ሰብ ዝፈልጦ ነገር የብለይ። ናይ ነብሰይ ግን ዝዓበየ መምህረይ ኣነ ሳራ እያ። ምኽንያቱ ሳራ መንገዲ ጸጋም ክትከይድ ከላ ስለ ዝርእያ፣ ኣነ ናብ መንገዲ የማን እኸይድ። ሕጂ ካብ ብጌጋ ዝኸይድ ሰብ እንዳተማሃርካ ክትጓዓዝ እንከለኻ ዝዓበየ ትምህርቲ እዩ። ምኽንያቱ እንታይ ይብሉኻ? መለበሚ ይግበርካ፣ መለበሚ ኣይኽልኣካ ይብሉ ኣቦታትና ማለት እዩ። ባዕልኹም ንምሃዝኩማ እውን ክትከውን ትኽእል እያ። ካልእ ከዓ ንወዲ ሰብ ከዓ መምህሩ ከዓ ጽላሎቱ፣ ኩሉ ግዜ ጽላሎት፣ ሕሉፍካ ረጊጽካስ ብዛዕባ ዘለኻዮን መጻኢኻን ከዓ ኣይትርእን ኢኻ። ሕሉፍካስ እቲ ዝዓበየ መምህርካ ከዓ ይብልዎ። ኣነ ከም ታክሲስታ በረኸት ማለት እዩ፣ ከምኣ ኮይና ትስምዓኒ። ጽቡቕ ኣለኻ ዝወደይ። ንወዲ ሰብ እቲ ዝዓበየ መምህሩ ህይወት ባዕላ እያ። ድሓር ኣውቲስታ ከዓ እኮ ነዊሕ ይገይሽ እምበር ነዊሕ ይሓስብኒ ዝወደይ። ኣብ ክትሙያ እውን ግደ ኣለካ። እታ ሰብኣይስ ሓሪፍ እያ ነይራ ማለት እዩ። ጉዕዞ ህይወት ናይ ወዲ ሰብ ክሳብ ብህይወት ዝሃለወ ክብን ለጠቕን ሕማቕን ጽቡቕን ከጓንፎ ናይ ግድን እዩ። እዚ ኸኣ ብሰንኪ መርገም ካብ ኣቦና ኣዳም ዝተዋህበ ዕጫ ናይ ሰብ ስለ ዝኾነ እዩ። ሕጂ ከምዚ ናይ በዓል ሳራ ኸ ክብን ለጠቕ እንዳበላ ባዕለን እንዳኣተወኦ ጎዳጉዲ ኸ እሱይታት ከ ሕጂ ከመይ ትብሎ? ዕጫ ዶ ትብሎ? ኣነ ዕጫ ይብሎን እየ፣ ምርጫ እየ ዝብሎ። ህይወት ከዓ ምርጫ እያ። ኣብቲ ንስኻ ትመርጾ ምርጫ ግን ኣብኡ ዘጋጥመካ ከዓ ናይ ገዛእ ርእሱ ዕጫ ኣሎ። ሕጂ ናይ በዓል ሳራ ርኢኻ ብምርጫአን እየን ብለይታዊ ትልሂት ዝጓዓዛ ማለት እዩ። ኣብኡ ሽዑ ናተን ዕጫ የልዕላ ማለት እዩ። ስማዕ ዝወዲ፣ ፍልጠት ግድን እዩ፣ ምንባር ግዴታ ክሳብ ዝኾነ። መጽሓፍ ቅዱስ ገፈል እዛ ዓለም እዚኣ ንኽእለ ብትብዓት ዘምህር ቅዱስ መግቢ እዩ። ንሕና ኣቦታትኩም ከኣ ኣብቲ ናህና ሕማቕ ኣመል ዓርከ መዘና እናጓሓፍና ዝመጻና ኣቦታት ኢና። ሕጂ ከኣ ናትኩም ግደ እዩ ተሪፉ። ሽፍት ገይራ እዛ ሕክያ። ትኽክል ኢኻ ዘለኻ፣ ግን ኣብ ናትኩም ግዜን ኣብ ናትናን ብዙሕ ናይ ክብን ለጠቕን ፍልልይ ኣለና። ብዓብዩ ቴክኖሎጂ ኣሎ። ብዓብዩ በዓል ሳራ ኣለዋ፣ ኣይሰማዕኻን እየ። እስከ ክሓተካ ባባ ስማዕካ፣ ገፈል ድዩ በዚሕና ወይ ነቲ ገፈል ምእላይ ኢና ስኢንና ዘለና? ፖይንት እያ እዚኣ። ጸዳል ጥዑም ጠባይ ዘይቃረብ ተናኻሲ ጽፍሪ እንተ ደኣ ኮይኑ፣ እቲ ዝኸፍአ ገፈል እዩ ዝወደይ። ሰባት እውን ኣብ ጥቓኻ ክህልዉ ይክእሉን እዮም። እንተኾነ ግና፣ እዚ ንጓዓዞ ዘለና ሃዋህው ዘይንቡር ምዃኑ ምርዳእ እዩ ጣቋ ዝወደይ። እዚኣ ናብ ትግርኛ ተርጒመ ክሰምዓ እምበረይ፣ ጠቕላላ ጠፊኤ ጸኒሐ። ሓያል ልቦና ዝመልኦ ምኽሪ እዩ። ካብ ብሓድሽ ናብ ትግርኛ ተርጒመ ክሰምዖ እምበር ኣይተሰቆረንን ኣሎ። ትኽክል ንኽነግረካ ማለት እዩ፣ ባባ ሳህለ። ከም ሎማዓንቲ ኸኣ ሕኪኻ ሰሚዐካ ኣይፈልጥን እየ። ናይ ብሓቂ መሲጥኒ በቃ። እዋይ፣ እዚ ትግርኛ ግን ክብርትዕ። ግን እዚ ባባ ሳህለ ንቡር ኣይኮነን ክትብል እንከለኻስ ከመይ ማለትካ እዩ? ካብቲ ዝበልካዮ እየ ዘራዚረ ዝህበካ ዘለኹ። በረኸት ወደይ፣ ከም ዲቦራ ጓለይ ምሕታት ትፈቱ ኢኻ። ብንእስነትና ሃሁ ዝጸገብና፣ ብጊሓቱ ናይ ሎሚ ድግሪ ዝሰቐልና ኢና ኣቦታትኩም። ንዓና ከኣ ምሰሉ። ከማና ከም ኣቦታትኩም ንሕማቕ ጠባይ ዓርኪ መሓዛ ሸለል ዝብል ልቢ ፍጠሩ። ሕሱር ግዜ ሕሱም እዩ። ብዙሕ እዩ ዘተዓዛዝብ። ንእዋኑ ከም እዋኑ ምሰሉ በረኸት ወደይ። እምበር ሎሚ ዶ ደኣ ኣደ ሰለስተ ቆልዑ ኾንካ ደገ ደገ የብለካ እዩ። ሳራ ሓፍትኻ ኸኣ እዚ ርጉም ሰይጣናዊ መንፈስ ኣብ መጻወዲኡ እትይዋ እምበር ፍትሒ ኣይኮነትን። ጥዕና እዩ ሃዲምዋ ዝወደይ ብሩኽ። ዋእ! ጥዕና ጥራይ ሃዲምዋ፣ ንዓና ከማን ለኪማትና። ለኪማትና በቃ። ዋእ! ስራሕና ካብ ቀትሪ ናብ ለይቲ ከማን ቀይራቶ። ዋይ፣ እዚ ምኽሪ እዚ ግን፣ ባባ ሳህለ፣ እዚ ኩሉ ክትብሎ ዝጸናሕካ ካልኣይ ግዜ ክደግሞ እየ። ኣብ ገዛ መጽየ ድየ ገለ መጽየ ክደግሞ እየ በቃ። እዚ ምኽሪ እዚ እኮ ኣይርከብን እዩ እኮ። ንሕና እዞም መንእሰያት እኮ ትዕግስቲ ጌርና እንተንሰምዓኩም እኮ ብዙሕ ነገር ምተለወጥና። ሕጂ ክደግማ እየ እዛ ምኽሪ፣ ገዛ መጽየ። ካባኹም ወሲደ ኣነ ንከም በዓል ሳራ ዝኣመሰላ ሸር ክገብረለን እየ። ሸር ግበርኦ፣ ሳብስክራይብ ግበርኦ፣ ኮመንት ግበርኦ ክብለን እየ። ከምኣ ገይረ ከብላ እየ። ሃብሮም ዝወደይ፣ ብያነስ ደኣ ከምኡ እየ ክብል ጸኒሐ። ንሕና በቲ ዓብያና፣ እሞ ኸኣ ከም ኣፍሪቃውያን ንዝመጽእ ህይወትና ከነጽብቕ ሓላፍነትን ግዴታናን እዩ ዝወደይ። ስለዚ እየ ኸኣ ዝወደይ፣ ንሳራ ኣብዚ ነብሳ ረሲዓትሉ ዘላ እዋን ጸግዕን ሰብን ኩና ዝብለካ ዘለኹ። በቃ ባባ ሳህለ፣ ካብዚ ኩሉ ክትምዕዱና ዝጸናሕኩም ልባዊ ዝኾነ ምኽሪ፣ ኣነ ኸኣ ንሳራ ከካፍላ እየ። መንገዲ የማን ትሕዘሉ መንገዲ ኸኣ ክገብር እየ። ኣነ ኸኣ መንገዲ የማን ሒዘ ኸኣ ምስኣ ክጓዓዝ እየ። እዚኣ ወደሓንኩም። ጽቡቕ ዝወደይ። በል ክኸይድ ሕጂ ኣንጊሀ ምስ ወጻኹ እየ። ኣይ ባባ ሳህለ ከብጽሐኩም እየ ደሓን ኣነ። ሆይ ኖ ኖ ደሓን ንዓ ደኣ ሎሚ ይትረፍ ከይሰራሕኻ ሰሪሕኻ እኮ ይከኣል። ደሓን ስኻ ስራሕኻ ደኣ ግበር ዝወደይ። ኣነ ግን ክኸይድ በጺሐ እንድየ ኸኣ። እሞ ባባ ሳህለ ደየብለኩም ደሓን ደሓን ብሩኽ መዓልቲ ስራሕ ደኣ ስራሕ ደኣ ዝወደይ። እዚኦም ሕጅስ ንሳራ ዝወለዱ ዶ ይመስሉ? ያ ብሰንኪ ሳራስ ነዞም ስድራ እዚኦም ከሲርናዮም ኔርና ማለት እዩ እኮ። ወይ ጉድ! ናይ ሕሳብ ዕጸውልና። ዲፉ ጓለይ፣ ምሳይ ድዩ ትበልዒ? ኖ፣ ኖ፣ ጸጊበ እንተ ኮይና። ትበልዒ ኢኺ። ኣንተ ይበልዐ። ከመዚኣ ኮልሰኪ። ማማየ ደሓነይ በቃ፣ ጸጊበ ማራ። ንፍዕቲ፣ ጥዕምቲ ጌርኪ ሰሪሕኪያ እዛ ሽሮ ኸኣ። ናትኪ ወሲዳ። በሊ ዲቡ ጓለይ፣ እቲ ክዳውንቲ ከይትደኽሚ ምእንታን ንላውንድሪ እትዊ ኢኺ፣ ሕራይ? ኣሃ፣ እሺ፣ ሕራይ። ገንዘብ ከኣ ደሓን ባዕለይ መጺአ ክህባ እየ። እስኺ ውራይ ትምህርትኺ ጥራይ ክትገብሪ ኣለኪ። እዘን ዝሓለፋ ኸኣ ኣዋርሕ ብመጽናዕቲ ክትተክኤን ኣለኪ። ሕራይ እዛ ጓለይ? እሺ፣ ሕራይ። ዲቡ ጓለይ፣ ናይዚ ትምህርቲ ኣቋሪጽክዮ ዝነበርኪ መጽናዕቲ ናይ ግድን የድልየኪ ኣሎ። ሕራይ? ተገዲስኪ ተኸታቲልኪ ኣስተውዒልኪ ተጽንዒ ኣለኪ። ሕራይ። ሕራይ ዶ? መምህርኪ ንእሽተይ ድኸም ኢላ ኣላ ትምህርቲ ኢሉኒ ኣሎ። ስለዚ እስኺ ተገዲስኪ ውራይ ትምህርትኺ ጥራይ ክትገብሪ ኣለኪ። ሕራይ? መጽናዕትኺ ከይተጉድሊ። ሕራይ ማማየ። ኣነ ግን እኮ ልበይ ምሳኺ እዩ ዘሎ። እዋ፣ ኣቲ ዲፉ ጓለይ፣ እንታይ ኢኸ ልበይ ምሳኺ እዩ ዘሎ ኢልካ ዘረባ? ዋ፣ ደሓን ዲኺ ሎማዓንቲ ብጥዕና ከለኺ? ሎማዓንቲ እኮ ድቦላ ኮይንኪ ውዒልኪ። እንታይ ዘረባ እዩ እዚ? ካብ ሎሚ ንኔው ኣነ ክሕግዘኪ ደሊ ኣለኹ። እንታይ ምዃኑ እኮ ኣይፈልጥን እየ። ግን ኣብ ውሽጠይ ስቕ ኢሉ ከምኡ ይመጸኒ። እዋ፣ ኣቲ ቆልዓ፣ ሎማዓንቲ እንታይ ዲኺ ኮይንኪ? እንታይ ዲኺ በሊዕኪ? ወይለከ ጉድ ረኺበ። ጭራ ጤል ዲኺ በሊዕኪ መጺኽኒ? ካበይ ዝመጸ ዘረባ እዩ እዚ ኩሉ? ዲቦራ፣ ሰጥ ኢልኪ ውራይ ትምህርትኺ ጥራይ ግበሪ እብለኪ ኣለኹ። ወላ ስራሕ ገዛ ከማን ኣየድልየንን እዩ። ግደፍዮ፣ ባዕለይ ኣለኹ ኩሉ። ንስኺ ትምህርትኺ ጥራይ ግበሪ። ሕራይ እዛ ጓለይ? ንፍዕቲ። ሕራይ ማማይ፣ ኣይትሕረቒ። ዋ። እወይ ዲቡ ጓለይ። ኣይ፣ ሎምስ ክትልብምለይ ጀሚርኪ መስለኒ። ማማይ፣ እንታይ ማለት እዩ ምልባም? ዋ፣ ምልባም ማለት ደኣ ከምዚ ምጉራሕ። ዋ፣ በቃ ከምኡ ማለት እዩ። ከምቲ ኩሉ ግዜ ኣባሓጎይ እዩ ዝብለኒ ማለት እኮ እዩ። ከምኡ ድዩ ዝብለኪ ኮይኑ? እወ። ኣይ ዝባባ። እወ፣ ከምኡ ማለት እዩ። ሎማዓንቲ ዲቡ ጓለይ ገለ እንዲኺ ኮይንኪ? በሊ ንዒ፣ ኣነ ዝውጽእ ኣለኒ። ንስኺ ኸኣ እተን ክዳውንቲ ላውንድሪ ብጺሕክየን ትመጺ፣ ሕራይ? ሕራይ። ዘሐጉስ ብስራት ንኹለን ደቂ ኣንስትዮ ካብ ኣስሊ ሁማን ሄር ብዓይነትን ጽባቕን ፍልይ ዝበለ፣ ንነዊሕ ግዜ ከይኣረገን ጽባቕኡ ፈጺሙ ከይጎደለን፣ ከምኡውን ኣብ ዝደለኽንኦ ግዜ ሓጺብክንኦ ኮነ ሕብሪ ኣስቲኽንኦ መሊሱ ዝኹላዕ ሁማን ሄር ሒዙ ኣብ ዕዳጋታት ጆባእ ኢሉና ኣሎ። ካብ መሓዛኽን ማዕርግክን መልክዕክን ክትበልጻ ኣስሊ ሁማን ሄር ምረጻ። ብኸመይ ክንዕድጎ ኢልክን ኣይትሸገራ። ብቁጽሪ ቴሌፎን 00 467 35 80 36 91፣ ኢንስታግራም ኣስሊ ሄር ኮሌክሽን፣ ወይ እውን ብናትና ዌብሳይት www.aslihaircollection.com ምስ ትእዝዛ ኣብ ሓጺር ግዜ ኣብ ገዛኽን ደበኽ ከነብለልክን ኢና። ኣስሊ ሁማን ሄር፣ ኣስሊ ሁማን ሄር ይኹን ምርጫኽን። ሄሎ ሞሲ። እቲ ስኺ እንታይ ደኣ ሕጂ ደዊልኪ? ንስኻ ግና ሙሴ ኣዚኻ ኣዚኻ ጨካን ኢኻ ክትፈልጥ። ከመይ ከመይ እዩ ጨካን ኢኻ ብሓቂ? መረዳእኽኒ ዶ ሓፍትና ቤቲ? እንታይ ማለትካ እዩ? ኣቲ ቤተይ፣ ኣነ ደኣ ማራ እኮ እየ ዘፍቅረኪ። ብእውነት? ሓቅኻ ዲኻ? ኣታ ሙሴተይ፣ እሞ ብሓቂ ተፍቅረኒ ኢኻ ማለት ድዩ? ጥራይ ኣበይ ኣለኺ? ሕጂ ደኣ ኣብቲ ገዛውትና ደሎ ካፌ ኣለኹ። ሕጂ ኣጆኺ መፂ፣ ኣብኣ ፅንሕኒ። ሓራይ፣ ክፅበየካ እየ ሞሴተይ። ማራ እኮ እየ ናፊቐኪ ዘለኹ። ሓራይ፣ ሓራይ፣ ሓራይ ቤቢ። ቻው። መጣሁ፣ እሺ? መን? እቶ መን ኢኻ? ኣለኹም ዶ? ሰላም ሳርቺ። ዋይ፣ ንስኻ ዲኻ ኸኣ? ሰላም። ትፋለጡ ኢኹም ምሽ? ሳራ? ካብ ዝጠርጠርኩ ይወጻእ። ስማዕኒ፣ ንስኻ እንታይ ክትገብር መጺኻ እሞ? ከይድውልለይ ኢልካኒ ምሽ ኬድካ ነይርካ? ሳራ፣ ሕጂ ስነ ስርዓት ግበሪ፣ ኦኬ? ኣነ ምእንቲ መን መጺአ ኣለኹ ባዕለይ እየ ዝፈልጦ። ኣብ ቅድሚ ጋሻ ኸኣ ዋላ ሓንቲ ዘረባ ከምኡ ኣሎ ኣይደልን። ሕጂ ኣገባብ ግበሪ፣ ኣገባብ ግበሪ። እዚ ሰብ እዚ ግዝዋ በሃል። ነታ ዝመተት ቆልዓ ሓፍቱ እያ። እሞ ኸስ እንታይ ክትገብር ሒዝካዮ መጺኻ እኮ ይብለካ ኣለኹ። ደሓን ዲኺ ሳራ? ጠርጢረ ርኢኹም ትፋለጡ ኢኹም። ኣብ ገለ ለይታዊ ትልሂት ተራኺብኩም ኣለኹም ወይ ገለ ጌርኩም ኣለኹም ሓስብ። እህ፣ እንታይ ኾንካ? ኣነ ንደቂ ሙሴ ዓርከይ ክርኢ እየ መጺአ። ንስኺ ኣብዚ ክትጸንሕኒ ኢኺ ኢለ ኣይገመትኩን። ኣበሃህላኻ? ንዓኺ ኢለ ኣይመጻእኩን ድዩ? እወ፣ በረኸት እዩ ንደቂ ሙሴ ዓርከይ ከርእየኒ መጺኡ። ሙሴ ዓርከይ ኢና። በቃ እዛ ዝብላ ዘሎ ግዝዋ እሳ እያ እታ ሓቂ። ዓርኩ እዩ ኸኣ ንሙሴ። መጣፍእቲ እዮም። ኣይ እስኻ። እዋይ፣ እሞ ኣጋጣሚ ኸኣስ የለውን። ትምህርቲ እዮም ዘለዉ። ይድንጉዩ ዶ ይኾኑ? ይድንጉዩ ዶ ኾኑ? እዎ፣ ምሸት እዮም ዝፍደሱ። ምሸት እዮም ዝፍደሱ። እንታይ ኮነ ኢልካ ሓሲብካ? ክሓተካ እንዶ። እንተ ደኣ ምኾንካ ምስ ሙሴ ድዩ መጺኻ? ምስ በረኸት መጺኻ? ሙሴ ሞባይል ይሰርሕ ነይሩ ዘሎ። ሙሴ ኸኣ ስቕ ኢሉ ናይ ጫርም ገለ እዩ በጃኺ ኢለኪ። ኣብ ከምዚ ኖርማል ሰዓት ዝርከብ ሰብ ኣይኮነን። ምሽ ዶ? ሕጂ ደኣ ከይድውለሉ? ደሓን ደሓን ግደፍዮ። ሙሴ ከምዚ ትፈልጥዮ እዩ። ክንደይ ናይ ቴሌፎኑ ከይሕዛ። ሓቂ እዩ። ኣይ፣ ከም ሓውሲ ብራርያ እዩ እኮ። ኣብቲ ትኽክል እንድሕር መጺኻ እኮ ሙሴ እኮ ቀትርን ለይትን ዝሓወሰ ሰብ እዩ እኮ። ዳርጋ ደቂ ሕድርትና ክትብሎ እውን ዋ፣ ኣኽለካ ደሓነይ። እንታይ ናብ ሕድርትና ዶ ወስድ ኣለካ? እወ። በረኸት። ኣቤት፣ ሰብ ግዝዋ። ሓንሳብ ዶ መኪና ክትጸንሓኒ? ኣነ መኪና ክጸንሓካ? እወ፣ ኣብ መኪና ጽንሓኒ። ሓራይ፣ ነገር ታክሲስታ ከይተረፈ። ስቕ ኢለ እኮ ኣነ ከይደ ኣለኹ በል። እሞ ኣይትደንጉ ኢኻ፣ ቅልጥፍ ቅልጥፍ ኣቢልካ ሓጸባ። ከመይ ኢልካ ቀኒኻ ሙሴ ወደይ? ባባ ሳህለ፣ ከመይ ቀኒኹም? ደሓን ኢና ክቡር ጽፋሕ። እንታይ ደኣ ኣብዚ ገዛውቲ እናበጻሕካ ዲኻ ደኣ ካብዚ ኣፍ ደገ ገዛና ትምለስ? እወ ሓቅኹም፣ ስቕ ኢለ በዚ እንዳሓለፍኩ እየ ኣጋጣሚ ክሳይ ገበርኩ። ከመይ ኢልኪ ቀኒኺ እዛ ጓለይ ንስኺ ኸ? ጽቡቕ ኣምላኽ ይመስገን ባባ ሳህለ፣ ከመይ ኣለኹም? ዋ፣ ስምዒ እስከ እዛ ጓል። እስኺ ደኣ በዚ ድሕሪ ገዛና ዘለኺ ትቕመጢ ቆልዓ ዶ ኣይኮንክን? እዋ፣ ብኡ እየ ዝቕመጥ። መን እሞ ስምኪ ዝበልክኒ? ቤቴል። ስምኪ ትረኸብ እዛ ጓለይ። በሊ፣ ስም ይመርሕ፣ ጥዋፍ ይበርህ እዩ ዝበሃል እሞ፣ ብስምኪ ተመርሒ እዛ ጓለይ። ቤትኤል ማለት መሕደሪ ኣምላኽ ማለት እዩ። ጽቡቕ ኣለኹም ባባ ሳህለ። በየን እንዳ ጸኒሕኩም ባባ ሳህለ? እወ፣ በዚ ፋርማቻ ጸኒሐ። ተጸሊኣትኒ ቀንያ። ናይ እርጋን ግዲ ኮይኑ ኸኣ ኣብታ ርእሲ ናይ ሕቖይ ቃንዛ ሰዓል ከኣ ተደሪባትኒ ጉንፋዕ። ቤንሽሊን እየ ዝውጋእ ዘለኹ ንግሆን ምሸትን። ወይለይ፣ ኣይጠዓኻን ዲኻ? ኣበይ ክንጥዒ? ሕጂ ግን ምስጎና ኣምላኽ። ሕጂ ሓይሽ ካብቲ ዝቐነኽዎሲ። ደሓነ፣ እንታይ ይበሃል ኮይኑ? እዚ ንፋስ ከኣ ሕማቕ እዩ ዘሎ። በቲ ኮይኑ በቲ ግን ምሕረት ኣውርድ። ኣነ ኸኣ ከይበጽሓኩም ኣይፈለጥኩን። ሓቅኻ። እቲ ናይ ፈጣሪ ንፋስን ቀዝሕንሲ ደሓን ምኸኣልናዮ ለሚድናዮ ኢና። እቲ ናይ ሰብ ንፋስን ቀዝሕን እዩ ከፊእና ዘሎ። ደሓር ከኣ ዝተቐራረበ ልብታት እዩ ሕድሕድ ዝፋለጥ። ይቕረ ዝተባህለ ልቢ ኸኣ ብፍቕርን ስኒትን እነብር ዝወደይ። ደሓር ከኣ ደጊም ኣነ ንስኻን እኮ በዞም ቆልዑ እዚኦም ስጋብ ጫፍ ዓለም ክንራኸብ ኢና። ሓቅኹም ባባ ሳህለ። ንፋስ ዓዲ ንጥዕና እዩ። ንፋስ ግዳም ግን እንድዒ ንሓዲኡ እዩ ዝበሃል። ልክዕ ኣለኻ ዝወደይ። ሰኣን ንውሽጡ ምስማዕ እዩ መንእሰይ ሎሚ ኣብ ፈቐዶ ጸርፊ ዝጻደፍ ዘሎ። እምበር መንእሰይ ደኣ ለባም ምዃን ዶ ተሳኢንዎ እዩ? ትርጉም ለባም ግና ብግዲ ድዩ ንበዓል ግዜስ ዋላስ ንበዓል ኣእምሮ እዩ ዝውክል? ዓለም ምፍላይ ተሳኢንዋ ኣሎ። ትማሊ ትማሊ እዩ። ሎሚ ኸኣ ሎሚ እያ። ንጽባሕ ናትና ክንገብራ ተደሊና ግን ምርጫ ናትና እዩ ሙሴ ወደይ። ኣየየየየ። ዝረስሐ ሰውነትና ብማይን ሳሙናን እዩ ዝሕጸብ። ግብሪ ሓጢኣትና ኸኣ ቅድሚ ምትግባሩ ኣብ ሕልና እዩ ትመልሱ። ባባ ሳህለ፣ ንዕሞ በቃ ይእኸለኩም እተው። ተቐንዝወኩም ኣላ ድያ? እወ፣ እሳስ ምኸኣልክዋ። እቲ ናይ ካልእ ቃንዛ ደኣ ይበርቲዕኒ እምበር ዝወደይ። በል ሓደራኻ፣ እቲ ግዜ እውን ትሪኦ ኣለኻ። እቲ ዓቢ ጾም ኣስላምናን ክርስትያናን ብሓደ ንጾመሉ ጾም ኣርብዓን ጾመ ረመዳንን እዩ። ሓደራኻ እቶም ቆልዑ ቁሊሕ በሎም ኢኻ። እዛ ጓለይ፣ ኣበይ እንታይ ዲኹም ትፋለጡ? ባባ ሳህለ ንዕመ ደሓን እተው እንዶ፣ እተው ገዛ። ኣይ፣ ሕራይ በሉ። እንታይ ደኣ ሰንቢድኪ እዛ ጓለይ? ኣይ ሰብኣይ ጓለይ እንዲ፣ እንታይ ደኣ ኮንኪ እዛ ጓለይ? ዋ። ዋ። ዋይ ጓለይ። ዋይ ጓለይ። ቤቲ። ኣታ እንታይ ረኺብዋ? ቤቲ። ዋይ ጓለይ። ቤቲ። ዋይ ጓለይ። ቤቲ። ኣይ። ሙሴ። ኣይ። ዋይ ጓለይ። ኣይ። ኣይ። ኣታ። ኣዋይ። ናብ ቶፕ ቢዩቲ፣ ግርማኺ ዝኹልዕ፣ ጽባቐኺ ዘጉልሕ። ናብ ቶፕ ሂዩማን ሄር። ብዓይነት እንተበልኪ ብዘይ ስክፍታ፣ ሕብሪ እንተበልኪ ናትኪ ምርጫ። ዝመረጽክዮ ሕብሪ፣ ዝደለኽዮ ዲዛይን፣ ኩሉ ዓይነት ናብ ቶፕ ሂዩማን ሄር። ብገንዘብ ኣይትሸገሪ። ዘለኪ ገንዘብ ብዝደለኽዮ ዓቐን ኣብ ዝደለኽዮ ቦታ ከነምጸልኪ ንኽእል። ኣብ ዕዳጋ ንዘሎ መን ክወዳደሮ? ናብ ቶፕ ሂዩማን ሄር። ብዝመረጽክዮ ኣገባብ ክትከፍሊ ትኽእሊ። ባህ ተዘይልኪ ኣይትሰከፊ፣ ኣይትሰከፊ። ክትመልስዮ ትኽእሊ ኢኺ። ናብ ቶፕ ሂዩማን ሄር። ልበሲ ነሽነሽ ዝበለ። ንዓኺ ንግርማ ንራእይ ንወረ። ናብ ቶፕ ሂዩማን ሄር። ሙሴ በዓልቲ ቤቱ ኮንኪ ምጽናሕኺ ኣመና እየ ዝሓዝን። እንተ ዲኻ ኮንካ? ደሓር ከኣ በዓልቲ ቤት ኣይትበለኒ፣ ሓራይ ኣዶ ደቂ እየ። ኪዳን ኣብ ልብን እምነትን እዩ። ቃል ግና ዝከሓደሉ ግዜ እዩ። ስምዓኒ እንዶ፣ ምስ ሙሴ ጽልኢ ድዩ ዘለካ ኮይኑ? ብሕጂ ከይህልወኒ ግን እፈርሕ ኣለኹ። ከመይ ማለት? እዛ ተቐቲላ ዘላ ቆልዓ ጓል ዘኽታም ጓል ዓባይ ሓፍተይ እያ። እወ፣ ነዚ እየ ኸኣ ካባይን ካብ ሕግን ተሰዊሩ ዘሎ ሙሴ ንምርካብ ናባኺ መጺአ። ስምዓኒ ግዝዋ፣ ኣነን ሙሴን ርክብና ካብ ዝብተኽ ነዊሕ ዓመታት ኣቑጺሩ እዩ። ብርግጽ ይመጽእ እዩ። ስሕት ኢሉ ደቂ ክርኢ መጽእ እዩ። ግን መዓስ ከም ዝመጽእ ፍሉጥ ኣይኮነን። ጽቡቕ። ኣብ ዝመጸሉ ሰዓት ንዓይ ብምሕባር ክትተሓባበርኒ ትኽእል ዶ? ጸገም የለን። ጽቡቕ። ኣብዚኣ ተሓባበርኒ። ግዝዋ፣ እዚ ትብሎ ዘለኻ ሓቂ እንድሕር ኮይኑ፣ ጸገም የለን። ክተሓባበረካ እኽእል እየ። ኣነ እውን ንገበነኛ ዝሓቁፍ ባህሪ የብለይን። ግድን ክድውለልካ እየ። ግን ሓቂ ተኾይኑ እዩ። ሓቅነቱ ኣብ ሕጊ ኬድና ኢና ከነረጋግጾ። እስኺ ጥራሕ ኣብ ዝመጸሉ ሰዓት ንዓይ ምሕባር ተሓባበርኒ። ጸገም የለን። ጽቡቕ። ግን ክሓተካ ኣሎ። እዚ ገበን እዚ ሙሴ ከም ዝፈጸሞ ንስኻ ርግጸኛ ዲኻ? ተዘይፍጽም ነይሩ ካባይ ካብ ፖሊስ ዝሕባእ ነገር የብሉን። ደሓን፣ ጸገም የለን። ርግጸኛ እየ እንድሕር ትብል ኣለኻ ደኣ። ኣነ ግን እዚ ገበን እዚ ሙሴ ክውዕሎ እዩ ዝብል እምነት የብለይን። ድሕሪ ውዒልዎ እዩ ትብል ኣለኻ ኸኣ ጸገም የለን። ደሓን ኣብ ሕጊ ኸይድና ነረጋግጾ። ደሓን ደሓን ናቱ ነገር። እስኺ ጥራሕ ከምዛ ዝብለኪ ግበሪ። ሳራ፣ በጃኺ ኣብዚኣ ተሓባበርኒ። ጸገም የለን። ንዓ በል ኪድ፣ በረኸት ጽበየካ ኣሎ። ሕራይ። እወይ ኣነ ዕድለይ። እወይ ናተይ ዕድልስ። ኣኽ፣ ሙሴሲ። ቁርሱስ። ብሰንኪ እዚ ቁርሱስ እዝስ፣ ሕጅስ ኣነን ጓለይን ክንለኻኸም ኢና ማለት ድዩ? እወይ ኣነ ጓለይ። እወይ። ምስ በዓል ግዝዋ እባ ክንመሳሰል ጌርና። እወይ ኣነ ጓለይ። ኣኽ። ምስ በዓል ግዝዋ እባ ከም ዝመሳሰል ገብረና ኣሎ። ኣረ፣ ሰላም ነው? ምነው ኣስኮንኮ የጠ ኣታ ኢለ ተኾንካ ኢኻ ኣምሓርኛ ግደፈና፣ ነዚ ኣምሓርኛ ትግርኛ ምትዛረበና ተጌርናካ ኢና። ሲሆን ነው ያላለቀው። እስካሁን ልቅሳ ነው ይጠበቅ ነበር እዚህ። ኣንታ ትግርኛ ተዛረበኒ ወይ ዋላ ደሓን ኣነ። እሺ፣ ምንም ችግር እኮ የለም። ኣነ እኮ ክሳብ ሕጂ ንኣ ክጽበ ክንደይ ገይረ ዘይትመጽእ ተኮይና እኮ ብደንብ መነጋገር ጥሩ ነው መሰል። ደሓን ደሓን ቴክስት ገይረላ ኣለኹ፣ ሕጂ ክትመጽእ ኣብ መንገዲ እያ ዘላ። እሺ፣ ጽቡቅ። እንታይ ደኣ ናፊቕካያ ዲኻ? መናፈቅ እኮ ዛሬ አልተጀመረ። በድሮ ነው የሚናፈቅ ነበር፣ ግን አሁን ትንሽ ስራ ስላለኝ ንኣ ረኪበ እቲ ንምግባር ዝብል ሀሳብ ስለ ዘለኒ ጥራይ። ድሓር ከኣ ሃርየ ተቀይረሃኒ ዶ ሃቂ? ሳራ እንታይ ረኺባ? ውፅኢ ማለት ሲ ትንሽ ኣብቲ ጠባያስ ዝተቀየረ ኮይኑ ተሰሚዕኒ። መሲልካ እምበር ሳራ መሓዘት ከምታ ናይ ቀደም እያ ዘላ። ሰብ ክጸግብ ከሎ ብድሮ ዝርእዮ ትንሽ ትንሽ ምልክታት ኣሎ እንድዩ። ድሓር ከኣ ሕጂ ይኮነትን እኮ እዚ ምልክታት ዝርእያትና እዩ። ቀደም ሃብቲ ብኢዱን ብእግሩን ጃምፕ ገይሩ ክመጽእ እንከሎ እሺ እያ እኮ ናይ ዝኾነ ኣክሽናት ተርእያትኒ ነይራ፣ ግን ኣነ ኣልተግባባ ከሳ ጋር። ሃይለኻ ጠፊእካ እንዲኻ። ጥፍእ እኮ ኢኻ ትብልካ። ወላ ንዓይስ ጥልም ኣቢልካ ነዚኣስ ምጽእ ምጽእ ክትብል ነርካስ ሓደ ነገር ምገበርና። ህልም ኢልካስ በይና ክነስተኻኽሎ ኣበይና ክነስተውዕለላ እንታይ ገይራ ዘይብል ክርኢ። ከኣ ስራሕ ገፊሕ ትርእየኒ ኣለኻ። ኣበይ ክርከበሉ? ጽቡቅ ኣለካ። ንሕና ከኣ መዝሮ ዘሎ ትርእዮ ዝኒኤ ብዙሕ ኮለል ከኣ ናይ ስራሕ ነገራት ስለ ዘጋጥም አንድ ግዜ ኢና ለመዝናና ብቻ ነው የምንመጣ፣ እንዲሆን ጊዜ የለም እኮ ለሌላ። ኣይ፣ ማለት መዝነጋዕስ ንዓይ ገዲፍካኒ ኢኻ፣ ሃይለስ ተኾንካ ኢኻ። ኣይዞ፣ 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 ልሱ ኣታሊ፣ እሺ? እሺ፣ እንታይ ኢና ክንገብር? ኦኬ፣ ብላክ ሌበል ካለ ጥሩ ነው፣ ምንም ችግር የለም። ስዋ፣ ውርዶስ፣ ጥርሙዝ ዶ ምልእ ትረከቡ? ኦኬ። እሺ። ኣቲ ንዕንደ ተኣዘዝዮ። ኣቲ ንዓኺ እንደ። ደሞ ሰኮኮ። ዋ፣ ኣታ ሃይለ ተበላሽኻ እምበር፣ ክሳዕ ክንዱ ዲኻ ኮንካ? ዋ፣ ኣታ ወደይ፣ ንስኻ ኸኣ ጠፊእካ ኢኻ። ኣብዚ ሲ እምበኣር በዓል ጉዝዋ፣ በዓል ገለ ዝበሃሉ መሓዙተይ ኣለዉ፣ መጽእ ኢሎም ሻት ግብር ኣቢሎም ዝኸዱ። ንስኻ እኮ ዝኾነ ደሓን ዝኾነ ነገር እኳ ተውርደለይ ነርካ። ብዙ ኣሎ? ኣሎ። ኣታ ወደይ፣ ሓንቲ ጓል ዘኽታም ሓፍተይ ሞይታትኒ ኢሉ ፈቐዶ ባራት ክድላ ዝሓደር። ያኢ ቀታሊ ሳብ ፈቐዶ ባራት ክረኽቡ ናይ ዝኸዓሲ። ጽቡቅ ኣለኪ። ኣነ እውን እኮ ምስ ግዝዋ ረጅም ግዜ ኢና ጌርና ዘለና ካብ ዘይንራከብ። ኣይ፣ መጽእ መጽእ በላ ክትረክብ። ኣብዚ ቀረባ ግዜ የተገደለ ሴት ነበር እሳ ነው የምታወሪ ያለ አሁን? እዋ፣ ሳዋ ምስክነይቲ። እዋ፣ እዚ ሰብ ስሎ ምስ ተጨኻኺኑ እንታይ ኢለ? ንሳ ንግዝዋ ዘመዱ እያ? እዋ፣ ዘመዱ ጥራሕ ድያ መሲልካ? ጓል ምውቲ ሓፍተይ ዝብላ። ጸቕጣ ምሽከል። እሺ፣ ኧረ ደውልላት እስቲ። እታ ሃይለ ትሕረቕ እባ? ኦ፣ ማድረግ አይደለም እኮ። በጣም ስለቆይተዋል ብቻ ነው። ኣጎር ረቲኖል ሲረም ብማዳ ዝተሃስየ፣ ብደቀቕቲ ሕንጻጻት ዝተበላሸወ፣ ብፈጸጋ ወይ እውን ብዕንፍሩር በሰላ ዝገደፈን ዝተደወነን ቆርበት ምስ ዝህልወና ወይ እውን ናይ ማዳ ምልክታት ኣብ ቆርበትና ክወጸና ምስ ዝጅምር፣ ማዳን በሰላን ገጽ ኣጥፊኡ፣ ፍረ ገጽና ካብ ዘየድሊ ረባሺ በሰላን ሕንጻጻትን ብምክልኻል፣ ልሙጽን ብሩህን ቆርበት ክህልወና ይገብር። ንኽልቲኡ ጾታ ብማዕረ ዘገልግል፣ ዕድመ ይኹን ቆርበት ባህሪ ዘይፈሊ ብምዃኑ እውን ዝያዳ ተመራጺ ይገብሮ። ኣጎር ረቲኖል ሲረም ኣብ ግዜ ለይቲ ጥራሕ እንጥቀመሉ፣ ካብ ዝኾነ ዓይነት ጨናን ኣልኮልን ዝነጽሀ ፕሮዳክት ኮይኑ፣ ንደረቕ ይኹን ቅብኣት ንዝበዝሖ ቆርበት፣ ካብ ዝኾነ ዓይነት ርስሓትን ምልክታት ቆርበትን ናይ ምክልኻል ልዑል ትሕዝቶ እውን ይውንን። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትዕድጉ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ብመንገዲ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ህዋ፣ እንታይ ኢኻ ትብል ዘለኻ? ኣነ ዝፈልጦ ነገር የለን ፖሊስ። ልክዕ እዩ። ኣብዚ ገዛውቲ ረኺበ ኣዘራሪበዮ ነይረ። ብሓንሳብ ኮፍ ኢልና ክንከይድ እውን ተሰማሚዐን ነይሩ። ልክዕ ምስ ተበገስና ግን ገዲፍኒ ሃዲሙ። ስማዕ፣ ንኽሃድም ተሓባቢርካ ኣይትኾንካ እንታይ ንፈልጦ ኣለና እዩ? ንቐታሊ ጓል ሓፍተይ ክተሓባበር? እዚ ክውዕሎ ኣይክእልን እየ። በጃኻ ፖሊስ እመነኒ። ከመይ ገይረ ክኣምነካ? ኣነ ቀታሊ ጓል ሓፍተይ ክረክብ ዝጓየ ዘለኹ ፍጡር እየ። ሱቕ በል! ባዕልኻ ዓርከይ ኢልካሲ ባዕልኻ ሃዲሙ ትብለና? በጃኻ እመነኒ። ክረኽቦ እየ። ነዚ ተዘይኮይነ ኣነ ኣይኮንኩን። በቃ፣ በቃ። ግዝዋ። ቃልካ ክትህብ ኢኻ። መዓስ? ሕጂ። ሓራሽ። ስራሕ ኢና እኮ ሒዝና ዘለና። ጸወታ ኣይኮንና ሒዝና ዘለና። ንምንታይ ኢኻ ክሳዕ ክንዲ ሸለልትነት ተርኢ ዘለኻ? ስለዚ ተዳሎ። እንታይ እዩ እቲ ገጽ? ዋ፣ ገጽ ዳ ገጽ ሰብ፣ ኢታ ኾንካ? ኣቲ እሞ ይዋጋእ ኣሎ ብለኪ ኣለኹ። እሾክን ልዕለይለይ። ንዓል ኣነ ረዋሕ። ዋ፣ ኣብ ሽም ኢዳ ርእይቶ ኣለካ ድዩ ማዕረ? ኣብ ሽም ክዳ እንታይ እሞ ንዓይ ትብለኒ? ኣብ ነብስኺ ግን ብዙሕ ነቐፌታ ተርክብ ዘለካ። ምሽ ዳ፣ ኣላ እስኻ። እንታይ ትብል ወደይ? ከመይ ኢኺ ሰልዓ በጣዕ ትብሊ ማለት? ንድምፅኻ ትኣቱ ሓደ ኢኻ። ከመይ እዩ ኣብ ነብስኺ ዘሎ ገፈን ምእላይ ይጠፈኪ? ዋ። ከምዚ ቅንዕቲ ገለ ጌርኪ ክትወዝያ ነብስኺ ሓቂ? ዋ። ሙሴሲ ሰብ ኮንካስ ንዓይ ክትባጭወለይ? መን ኢኻ ባስታ? ኣታ ኣነ ደኣ ሙሴ። ሕሉፈይ እሞ ዘኪረዮ፣ ሽዑ ብምስትውዓል ክዛረብ እየ። ዝኾነ ሓቂ ክንሰ-፣ መምዝ ዝመፁ ጓብዝ ዓይኒ ክዳ ዘርክ ፅቡቅ ኣለኺ። ናዘምጻካ ምእቶ። ኣቲ ሻታ እንጸለይ፣ እንታይ እሞ ከምጸኒ ንዓይ? ኣይ። ከምዚ ንዓኺ ክርእየኪ ገለ ዝመጽእ እዩ ዝመስለካ ዓዲ? በስመ ኣብ፣ ንሓንቲ ሻት ክርኣ ግዜ። እይ፣ ታ። ኣቲ ቀሲል። ሃሎ። አዎ፣ አሁን እጠብቃለሁ። እሺ። ሳራ ከመይ ነይራ? ብቐዳማይ ቸው ኢልክለይ ማለት እዩ። ማለት? ስቕ እስከ በሊ በጃኺ። ዋው። ኣበይ ብለይ ዶ? እታ መዓል ድምፅኻ ሰሚዓ መፂኣ። ኣንቲ ስምኒ ሓደ ግዜ ጠባይኪ ጠፍአኒ ኣነ። ከምኡ እምበር ተተላኽዒ ደስ ይብለኒ ኮይኑ። ኣይ፣ ሃይለ እንዳስተኻ መዓረይ። ምንም ችግር የለውም። ዋላ።